ናብ ዘበለ ኸብል ናብ ዘውግሐ ኸውግሕ ሰልፍኻ ምስትኽኻል ድንቂ ህዝብኻ ናብ ዘርብሕ ሓለቃሽ ወደን እየ እንክገረብ ስሉ ሓለቃሽ ወደን መሐጐሰ ኣሕዋቱ መርዘን ንጸላኣቱ እንትወፍር ሽምብራ ኣኾይቱ እንትምለሰ ኣንበሳ ጐቲቱ ኣነ ሽወደን ኣነ ዓርኪ ገሪማ ነጋሲ ብዓለምለም ጋዕሲ ዓሊም ተኳሲ ብግዘ ሃራሲ ብለይቲ ገስጋሲ ኩነታት ዓድና ራርኡ እናራእኹ ሓሳበይ ከካፍለኩም እየ ሓደ በሉለይ እተን ዘይዓብያስ ጡቢኣብያ ርኢኹ ምላተይዶ ኣብዚ ጐራይ ብትና ዘኒሄኻ ጽጋብ ኣስተውሂልኩማቶዶ ኣብዚ ጐደቦና ዘኒሄ ድግድግ ልቢ ዶ ኢልኩሞ ትኾኑ ኣብዚ ዙርያና እኒሄኻ ኣሂጥሂጥ ንህዝቢ ትግራይ ስያ ንሕና ብዘንቢል ቋጺርና ብዝሰድድናልካ ምስሌነ ሰጥለጥ ኢልካ እንተዘይተገዚእኻ መይትና ንርከብ ይበሃል ኣጀቦ ሸለል ትብልዋ እምበር ህዝቢ ትግራይ ስምበኣር ንስኹም ኮንኩም ካልእ ምድራዊ ግፍዐኛ ሓይሊ ብዝመደበሉ ኸውዱ ዘመዱ ኣይምራሕ ኣይግራሕ ኢሉ መሬት ረመፅ ገይርዋ ኣሎ ንዘመናት ብዘይዛርቓ እሱ ቅድሚ ሰቡ ስርዓት ንዝተኸለን እንታይ ነተቃወማ ህዝባዊ ስርዓት ንኻልኦት ንዘምሀረ ህዝቢ ስያ ኢድካ ሒዝና ዓይንኻ ኣሚትና ብእዝንኻ ወጢጥና ናብ ዝደለናዮም ተዘይጎተትና ካ ይበሃል ይርዳእኹም ይብለኩም ኣሎ ንህዝቢ ትግራይ ስያ ዝበልናካ ትሰምዕ ዝሃብናካ ትበልዕ ሰጥለጥበል ሰጥበል ዓለም ብዕዋላ ተገዝኢ ኢልካ ስያኢ ክሰምር እሞ ህዝቢ ትግራይ ኣሜኒ ኢሉ ርእሶ ድኒኑ ኸምብርከኽ ዘይመስል ሕልሚ ደሮ ፋሽኮ እየ ዝብሎ ሽወደን ከምዚ ዝበለ ሓሳብ ፋሽኮ ባምበ ንታግዳግም ዓመፅ እትወና ደደቢት ውርሲ ርስመናዮ ዓካቢት ለካቲት ስራውሪ መትከቲ መሓወር ሕብለላ ብብረት ክበርሱ ብረት ፀቢላ ብፍረይ ትሕመነ ኣይሞትን ኣሉላ ስሑላት ኣጋዝያና ሰካሕ ተኺላ ዋልታ ተሸል እዚ ህዝቢ እዙይ እኮ ንመሰል ዓርሰ ውሳንኡ ሰቲሰምሃል ዘይኮነስ ቀያሕትን ጸለምትን ከም ሽምብራ ሓጸርትን ነዋሕትን ከም ውጅግራ መላምል ደቁ ዝኸፈለ ረዚን ህዝቢ እኮ እዩ እዚ ህዝቢ እዙይ እኮ እንካብ መቓብር እንካብ እምንን ሓመድን ኣርዑት መግዛእቲ ኣርዑት ባርነት ይኸብድ ኢሉ እምቢ ጠንጠንለይ ፍጹመ ይምብርከኸን ኢሉ ዘቕበፀ ጐይታ ነብሱ ህዝቢ እኮ እዩ ህዝቢ ትግራይ ዓይነትን ቀለምን ክገዝእን ከውደኽድኽን ንዝበሎ ሞዐኛ ጻዕዳ ኾነ ጸሊም ብዘየግድሽ ኣይፋል ኣብ መረበተይ ክቡር መስዋእቲ ደኣ ይኸፍል እምበር ኣብ ኮበርታ ባርነት ተዓብዒብካ ሞትስ ኣይጸንሐንን ኣይገልጸንን ኣይታሪኸይን ኣይውዕሉን ኢሉ ዘቕበፀ መዓንጣ ገዛእቲ ወረርትን መስፋሕፋሕትን ዝሕረረ መቕሰን ህዝቢ እኮ እዩ ህዝቢ ትግራይ እሞ ደኣ ሎሚ በፂሑ ቅሽም ብኣርከስ ጐተተየ ዝሃብኩም ንኽበልዕ ዝበልኩም ንኽሰምዕ ዝብልዎ ባርነት ተንበርካኽነትን ካበይ ከምፅኦ ኢልካ ይሕሰብ
زي مفاتورتو زي چگروتو زي ملكتو ازو هزب زي كو نبعلو طراح زي كونس نخالوت بعلتو مكوا معرسة بنايلو من حنت معلتو كوا حاسيبو موون زي فلتو عسس قسسن قوغمان قوغن كما اقركم سبيخو ميلو كير ابرا باخر لحزب الهزب كو ايو هزو تقرأي ازو هزب زي كو اي تقازو انن برسحيتي لكوا خقز اي بلن سرعات كنجمبر سرعات لعلن تحتن كوي سبخن توسخو دحارسو كوا معرزي مخواننا فلتنا زي معروي معرنت كنم عراري عدنا نددت بسب سرح قهري هلك أشودني إنك جرب سلوا أبكى صالح سامن راخد وردت نقف عويا نورتي عوت نهزب تقرأي I'm sorry.